ኣብ ጀርመን ኣብ ሓንቲ ንእሽተይ ከተማ ሃገሩ ወኪሉ ናይ ምጭዋት ሕልሚ ዝነበሮ ሓደ ንእሽተይ ቆልዓ ነይሩ። ግን ነገራት ጽቡቕ ኣለዉ ኢሉ ተስፋ ዝገበረሉ ሰዓት ኩሉ ነገር ይፈርሶ። ኣቦኡ ውሽማ ሒዙ ይጸንሕ፣ ጋንትኡ ይፈርስ፣ ኣቦሓጎኡ እውን መኪና ይግጨ። ግን ህይወት ናብ ናይ መጠረሻ ዝጸልመተ ጉድጓድ ክተእትዮ እንከላ ፍሒርካ ምውጻእ እምበር ተቐቢርካ ሱቕ ምባል ኣይመረጸን። ኣብ መጠረሻ እውን እቲ ማንም ዘይተጸበዮ ካብ ንእሽተይ ከተማ ዝመጸ ሰዓራይ ይኸውን። ፊልምና ጅምር ሆልተቨ ትበሃል ንእሽተይ ናይ ጀርመን ከተማ እዩ። ኣብዚ ድማ እቲ ሞሪስ ዝበሃል ንናይ ከተምኡ ቻምፒየንሺፕ ዝዳለ ዝነበረ ቆልዓ ንላለ። ኣብ ታሕተዋይ ክፍሊ ኣቦኡን ኣሰልጣኒኡን ዝኾነ ሆል ምግቢ ኣዳልዩ ንኽቆርስ ይጽውዖ ኣሎ። ሞሪስ ግን ኣይሰምዖን። ኩዕሾ ምቕብቃብ ይቕጽል። ሃንደበት ብሓይሊ ክወቕዓ እንከሎ ግን ነጢራ ኣብቲ መኣዲ ትዓልብ እሞ ንእሽተይ ምስ ተኾረየሉ ቀልጢፉ ናብ መኪና ንኽስቀል ይንገሮ። ቅድሚ ምኻዱ ድማ ሞሪስ ነዲኡ ኒያ መጺኣ ጨዋትኡ ንኽትርኢ ይሓታ። ኩሉ ግዜ ክመጽእ እያ ትብሎ፣ ግን መጺኣ ኣይትፈልጥን። ሎማዓንቲ እውን ከምቲ ካልእ ግዜ ከም እትመጽእን ጨዋትኡ ከም ትርእየሉን ቃል ተኣትየሉ እሞ ኣቦን ወድን ናብቲ ግጥም ዝካየደሉ ስታድየም ይኸዱ። ጨዋትኦም ኣንጻር ኣፕሊኬን ዝበሃሉ ጋንታ እንትኸውን ነገራት ጽቡቕ ኣይኸደሎምን ነይሩ። ብዙሕ እንከይጸንሑ 2 ን1 ይምርሑ። ሞሪስ ኣብ መጠረሻ ጎል ናይ ምእታይ ዕድል ይረክብ እሞ ኣብ ክንዲ እታ ኩዕሾ ምውቃዕ ናብ ሕልሚ ቀትሪ ይኣቲ። ኣብ ናይ ዋንጫ ዓለም ናይ መጠረሻ ጎል ኣእትዩ ጋንትኡ ሰዓሪት ገይሩ ጨዋታ እናወደአ ይረኣዮ። እቲ ሓቂ ግን ካብኡ ዝረሓቐ እዩ። ብባክፍሊፕ ኩዕሾ ይወቅዕ ኣለኹ እናበለ እውን ናይቶም ኣፕሊኬን በረኛ ኣፍንጭኡ ይሰብሮ። እቲ ጨዋታ ክውዳእ እንከሎ እውን ኣፕሊኬን ይስዕሩ እሞ እታ ዋንጫ ሒዞም ይኸዱ። ደቂ ጋንትኡ እውን ብሞሪስ ብጣዕሚ እዮም ተናዲዶም ዘለዉ። ምኽንያቱ ናይ መጀመርያ ግዜኡ ኣይኮነን ኩዕሾ ሒዙ ቀትሪ ሕልሚ ዝጀመረ። ክዳውንቱ ቀይሩ ናብ ሎከር ክኸይድ እንከሎ እቲ ጨዋታ ምስ ተወደአ ክርኢ ኢላ ኣዲኡ ትመጽእ እሞ ክንዲ ዝተኻእላ ክተረጋግዖ ድሕሪ ምሙካር ኣቦኡ ክእልሹ እናተንቀሳቐሱ ይጸንሑ። ግን ኣብ ሓደ ክፍሊ ምስ ናይቲ ስታድየም ጸሓፊት ዝኾነት ጓል እናተሰዓዓመ ይጸንሓ። ኒያ እዚ ክትርኢ እንከላ ብጣዕሚ ትናደድ እሞ ንሞሪስ ብኢዱ እናጎተተት ንገዛኣ ትምለስ። ንሰብኣያ ሆል ፍትሕ ነጊራ ድማ ናብታ ዝዓበየትላን ናይ ኣቦኣን ገዛ ኣፕሊኬን ከተማ ትኸይድ። ሞሪስ ናብ ኣቦሓጎኡ ሩዲ ምስ ተፋለጠ ናብታ ናይ ቀደም ናይ ኣዲኡ ክፍሊ ይኣቱ እሞ ነገራት ተረጋጊዑ ንምቕጻል ይሞክር። ኒያ መጺኣ ክሓዝን ከም ዘይብሉን ጨዋታ ክጫወት ተደልዩ ሩዲ ናብቲ ናይ ኣፕሊኬን ስታድየም ወሲዱ ከም ዘመዝግቦን ትነግሮ። ኣብ ዝቕጽል መዓልቲ ሩዲ ንሞሪስ ሒዝዎ ናብቲ ስቴድየም ይኸይድ እሞ ነቶም ኣብኡ ዝነበሩ ናይ ኣፕሊኬን ጋንታ ኣሰልጣኒ ሮፍ ንሞሪስ ንኸመዝግቦ ይሓቶ። ለካ እዞም ክልተ ሰባት ጽልኢ ኣለዎም እዩ፣ ኣይሳነዩን ድማ። ኮይኑ ግን ሩፍ ኣዛዚ እቲ ጋንታን ወዱ ንዝኾነ ሓደ ተጫዋታይ ይጽውዖ እሞ ንሞሪስ ንክቕበሎ ይነግሮ። ግን እቲ ኣዛዚ ጋንታ ቅድሚ መዓልታት ሞሪስ ተገልቢጡ ኣፍንጭኡ ዝሰበሮ በረኛ ኮይኑ ይጸንሕ። ሽሙ ማርክ እንትኸውን ቅድሚ መዓልታት ኣፍንጭኡ ዝሰበሮ ቆልዓ ምዃኑ ስለ ዝፈለጠ ናብቲ ማእከል ሜዳ ከም ዝተቐበሎ ይወስዶ እሞ ምስቶም ካልኦት ኣዕሩኽቱ ኮይኑ ብኩዕሾ እናወቕዐ ይቕጥቅጦ። ግን ኣቦሓጎኡ ሩዲ ኣብ መንጎ ይኣቱ እሞ ንሞሪስ ኣልዒልዎ ይኸይድ። ሞሪስ ከመስግኖ ክሙክር እንከሎ ሩዲ ሓንቲ ከም ዘይሰምዐ ሱቕ ይብል። ኣብ ዝቕጽል መዓልቲ ሞሪስ ትምህርቲ ክጅምር ናብቲ ሓድሽ ትምህርቲ ቤት ይኸይድ እሞ ኣብ ዕረፍቲ ሰዓት ምሳሕ እናበልዐ እንከሎ ሓደ ኤን ዝበሃል ቆልዓ መጺኡ ኣብ ጎኑ ኮፍ ኢሉ ምውጋዕ ይጅምር። ንሱ እውን ስድርኡ ስለ ዝፋትሑ ኣለዉ ብጣዕሚ ከም ዝሓዘነ ነጊሩ ንሓዉ ኤንን ንክልተ ኣዕሩኽቱ ኤንና ካትሪና የፋልጦ። ብሓደ ኩዕሾ ንኽጫወቱ ተዳልዮም እናኸዱ እንከለዉ ግን ማርክ ምስቶም ናይ ኣፕሊኬን ጋንታ መጺኡ ክድንድኖም ደልዩ እታ ኩዕሾ ይምንጥሎም። እታ ኩዕሾ ኣርሒቑ ይግትራ እሞ ከይትሓስብዎ ትኽክለኛ ጋንታ ክትኮኑ ኣይትኽእሉን ኢሉ ጸሪፍዎም ይኸይድ። ሞሪስ ግን ዝበለጸ ሓቦ ተመሊኡ እምበር ተስፋ ኣይቆረጸን። ምስቶም ሕዚ ዝተፋለጦም ኣዕሩኽቱ ድማ ጋንታ ከጣይሽ ይዳለ። እታ ማርክ ዝወቕዓ ኩዕሾ ክእልሹ ናብ ሓደ ሓጹር ክዘሉ እንከለዉ ድማ ኣብ ጥቓ ሓደ እንዳ ጓሓፍ ጽቡቕ ሜዳ ይረኽቡ። ምስትኽኻላት ዋላ የድልዮ ይኹን ደኣ እምበር ኣዐርዮም ጽቡቕ ስልጠና ክገብርሉ ይኽእሉ እዮም። ኩሎም ፍቓደኛታት ምስ ኮኑ ሞሪስ ነቲ ናይታ ከተማ ዝመጽእ ኣሎ ቻምፒየንሺፕ ዴቪልስ ኪከር ብዝብል ሽም ኣቦሓጎኡ ሩዲ ኣሰልጣኒኡ ኣምሲሉ ይምዝገብ። ኣቦሓጎኡ ሩዲ ኩዕሾ ተጫዋታይ ስለ ዝነበረ እታ መዝጋቢት እውን ከይተጠራጠረት ትጽሕፎ። ድሕሪ እዚ ዋላ ብዙሕ ጻዕሪ ይሕተቶም ደኣ እምበር እቲ ተበላሽዩ ዝነበረ ሜዳ ዓርዮም ንምስልጣን ይዳለዩ። ሞሪስ ሕጂ ንናይ ማርክን ኣፕሊኬንን ንኽጋጠም ዕድል ስለ ዝረኸበ ተሓጒሱ እዩ ነይሩ። ግን ታሕጓሱ እንከይወሓጠ ማርክ ምስቶም ካልኦት ይመጽእ እሞ እንድሕር ደኣ ክጫወት ሞኪሩ ከም ዝቕጥቅጦ እናፈራርሖ ይጸንሕ። ግን ኣብታ ሰዓት ንሳ ኣብቲ ቀረባ ፓርኩር ዝጫወቱ ነበሩ ቆልዑት ነይሮም። መራሒኦም ኣሌክስ ሻድሻይ ክፍሊ ስለ ዝነበረ ንማርክን ካልኦትን የፍርሖም እሞ ሓዲጎሞ ይሃድሙ። ሽዑ ኣሌክስ ንሞሪስ ምስኦም ንኽጫወት ይዕድሞ እሞ ፍቓደኛ ኮይኑ ይኸይድ። እቲ ምሸት ንሱ ትጭውት ውዒሉ ገዝኡ ይምለስ እሞ ኣዲኡ ኒያ ጸዊዓ ኣቦሓጎኡ ሩዲ ኣብ ሓደ ሞል ዋርድያ ኮይኑ ስለ ዝሰርሕ ድራር ሒዙሉ ንክኸይድ ትልእኾ። ሞሪስ እቲ ዓድል ተጠቒሙ ነባሓጉኡ ብዛዕባ ተጣይሽዎ ናይ ጋንታን ኣሰልጣኒኦም ንክኸውንን ክሓቶ ይሞክር። ሩዲ ግን ምንም ኣይሰምዖን ነይሩ። ኣብ ክንድኡ ብዛዕባ እታ ዝሞተት ሜሪ እትበሃል ሰበይቱን ቅድም ኩዕሾ ተጫዋታይ እንከሎ ምስቲ ሕጂ ጸላኢ ኮይኑ ነይሩ ናይ ቀረባ ኣዕርኽቲ ምዃኖምን ብዘይ ምቁራጽ ይጫወቱ ከም ዝነበሩን ይዛረብ። ኩሉ ነገር ዝተቐየረ ክልቲኦም ንሜሪ ምስ ኣፍቀርዋ እዩ። ንሳ ንሩዲ ክትመርጽ እንከላ ግን ሩፍ ብጣዕሚ ቀኒኡ ንሩዲ ተባኢስዎ። ካብቲ ሰዓት እሱ ንደሓር ድማ እዞም ክልተ ዝፈትዉ ዝነበሩ ኣዕሩኽቲ ጸላእቲ ተቐይሮም ከዘራሪቦም ኣይፈልጡን። ሞሪስ እውን ነባሓጉኡ ኣሰልጣኒኡ ንክኸውን እንከይእመኖ ንገዝኡ ይምለስ። እቲ ዝቕጽል መዓልቲ ንስልጠና ይዳለዩ እሞ ውሒዶም ስለ ዝነበሩ ኣሌክስ ነቶም ካልኦት ፓርኮር ዝጫወቱ ኣዕሩኽቶም ሒዝዎም ይመጽእ። ከምዚ ኢሎም እቶም እኹላት 11 ተጫወትቲ ስለ ዝነበርዎ ስልጠናኦም ይጅምሩ። ኣብ ስልጠና ሰዓት መብዛሕትኦም እቲ ናይ ፓርኮር ክእለቶም ንኩዕሾ ክጥቀሙሉ ይምክሩ፣ ግን ዋላ ደስ በሃላይ ይኹን ደኣ እምበር ጎል ኣየእትዩን ነይሮም። ግን ከምዚ ኢሎም እንከለዉ ዋላ ሞሪስ ንኹሎም እዩ ዘተባብዖም ነይሩ። እንድሕር ደኣ እኹል ስልጠኛ ረኺቦም ድማ ነቶም ኣፕሊኬንን ሞሪስን ከም ዝስዕርዎም ርግጸኛ ይኸውን። ግን ኣብ መጠረሻ እቲ ስልጠና ካትሪና ብጣዕሚ እያ ኮርያ ነይራ። ምኽንያቱ ሞሪስ ብዛዕባ ኩዕሾ ተጫዊትካ ምዝንጋዕ ዘይኮነስ ስዒርካ ምምጻእ ጥራሕ እዩ ነይሩ ሓሳቡ። ሞሪስ ኩዕሾ ዝጫወተሉ ምኽንያት ንምስዓር ስለ ዝነበረ እንታይ ከም ትብለሉ ኣይተረድኦን። እናኸደ ድማ ስቕ ኢሉ ይሪኣ። ገዛ ክትከይድ እንከላ ግን ዝኾረየሉ ምኽንያት ግልጺ ይኾነልና። ኣቦኣ ሩፍ እንትኸውን ማርክ ድማ ሓዋ እዩ። ኣቦኣ ግን ጓል ስለ ዝኾነት ኩዕሾ ክትጫወት ኣይፈቕደላን። ኩዕሶ እግሪ ናይ ኣወዳት እዩ፣ ኣጓላት ቴኒስ እየን ዝጫወታ ኢሉ እዩ ዝኣምን። ከምዚ ኢሉ እንከሎ ግን ካትሪና ተስፋ ኣይቆረጸትን። ብሚስጥር ድማ ምስቶም ኣወዳት ምስልጣና ትቐጽል። ግን መዓልታት ክኸዱ እንከለዉ ተወሰኽቲ ችግራት ይመጹ። እቶም ጋንታ ኣብ ስልጠና ሰዓት ዝካትዕዎ ይበዝሕ። ሞሪስ እውን ንካትሪና ኩዕሾ ክትህቦ ክሓታ እንከሎ ተናዲዳ ስለ ዝነበረት ናብ ካሊእ ኣንፈት ትግትራ። ሞሪስ ኣብ ሰዓት እዚ ዓቕሉ ስለ ዝወድአ ሓውኪ ምእንቲ ክስዕርኺ ነዚ ጋንታ ተበላሽዮ ኣለኺ ኢሉ ይዛረባ እሞ ክልቲኦም ብክትዕ ጀመርዎ ናብ ባእሲ ኣትዩ። እቶም ካልኦት ኣዕሩኽቶም ጠጠው ክሳብ ዘብልዎም እውን ፈጺሞም ኣይቋረጹን። ብዙሕ እንከይጸንሐ እቲ ናይ ምልመላ ጨዋታ ይጅመር። ናይ ማርክ ጋንታ ኣፕሊኬንን ናይ ሞሪስ ጋንታ ዴቭል ኪከርስን ንመጀመርያ ግዜ ዝራኸብሉ ሰዓት እዩ ነይሩ። ኣብ ቲሸርቶም ቁጽሪ እናጸሓፉ እንከለዉ ግን እቲ ዳኛ ይመጽእ እሞ 10 ተጫወትቲ ጥራሕ ኢኹም እኒኹም ኢሉ ይነግሮም። ለካ ካትሪና ገና ኣይመጸትን። እዚ ከይኣኽሎም ከዓ ኣሰልጣኒ እንተዘይሃልይዎም ክጫወቱ ከም ዘይክእሉ እቲ ዳኛ ወሲኹ ይዛረቦም። ሞሪስ ብጣዕሚ እናፈርሐ ንድሕሪ ደቓይቕ ኩሎም ከም ዝመጹ ነቲ ዳኛ ነጊሩ ይሰዶ። ናብ ኣዲኡ ደዊሉ እውን ነባሓጉኡ ቀልጢፉ ንኽመጽእ ንኽትነግሮን እቲ ኩሉ ግዜ ዕድለኛ ዝገብሮ ናይ ድብ ባምቡልኡ ንኽተምጸሉን ይነግራ። ሩዲ መጀመርያ ደስ ኣይበሎን ነይሩ፣ ግን ከዓ ብደንቢ ጌራ ስለ ዝጨቕጨቐቶ ወዱ እንታይ ከም ዝሓስብሎን ከይፈለጠ ናብቲ ስታድየም ይኸይድ። እናመጸ ክሪኦ እንከሎ እውን ሞሪስ ናብ ጉየ ናብቲ ዳኛ ይኸይድ እሞ እዚ እዩ ኣሰልጣኒና ኢሉ ይነግሮ። እንከይደንጎየት ካትሪና እውን ትመጽእ እሞ እቲ ጋንታ ሙሉእ ኮይኑ ጨዋታ ይጅምሩ። ግን እዞም ጋንታ እኹል መነባበርን ስልጠናን ስለ ዘይነበሮም 0 ን12 ተሳዒሮም ብሕፍረት ርእሶም ኣድኒኖም ንገዝኦም ይምለሱ። ሞሪስ ካልኣይ ዕድል ከም ዘለዎም ነጊሩ ከበረታትዖም ይሞክር፣ ግን ናብቲ ዝስልጥንሉ ሜዳ ክምለሱ እንከለዉ እቲ ዝጫወትሉ ዝነበሩ ሜዳ ናይ ሰብ መሬት ስለ ዝኾነ ሕጂ ህንጻ ክስርሖ ትራክተራት እናኳዓትኦ ይጸንሓ። ኣብዚ ሰዓት ልዕሊ መጠን መከራ ዋላ ይብዝሓዮም ደኣ እምበር ሞሪስ ተስፋ ቆርጽ ኣይተዳለየን። ምሸት ነቶም ጋንትኡ ይእክቦም እሞ ኣባሓጉኡ ናብቲ ዝሕልዮ ሞል ሒዝዎም ይኸይድ። ናይ ሩዲ ካርድ ተጠቒሞም እውን ናብቲ ውሽጢ ሞል ይኣትዩ እሞ ንሶም መዕረፊኡ ደቂሱ እንከሎ ንሶም ኩዕሾ ኣብቲ ሞል ካብቲ ናብቲ እናጎዩ ይስልጥኑ። ሞሪስ ካሊእ ባክፍሊፕ ገይሩ ኩዕሾ ክወቅዕ ይምኩር እሞ እንከይተሳኽዐሉ ይተርፍ። ኣባሓጉኡ ሩዲ እውን እናወረደ ይሪኦ እሞ ብጣዕሚ ይድንግጽ። ሞሪስ እንታይ ከም ዝገብርሎን ንዕኡ ብዘይ ፍቓዱ ኣሰልጣኒ ኢሉ ከም ዘመዝግቦን ክፈልጥ እንከሎ ምንም ኣይተናደደን። ኣብ ክንድኡ ክእለት ነይኩም እዩ፣ ግን ከም ጋንታ ከመይ ጌርኩም ከም ትጫወቱ ገና ኣይተምሃርኩምን ኢሉ ይረድኦም። እንታይ ከም ዝብሎ ከይተረድኦም ክጸንሕ እንከሎ እውን ኣሰልጣኒኦም ከም ዝኸውንን ነቲ ካልኣይ ግዜ ዝካየድ ናይ ምልመላ ጨዋታ ኣዳልይዎም ከም ዝጸንሕን ይነግሮም። ነቲ ጨዋታ ኣርባዕተ መዓልቲ ዋላ ይቕረዮም ደኣ እምበር ተሓጒሶምን ተበረታቲዖምን ሩዲ እናሓገዞም ምስልጣኖም ይቕጽሉ። ሩዲ ኣብዚ ሰዓት ከመይ ኢሎም ከም ጋንታ ከም ዝጫወቱን ኩዕሾ ከም ዝቀባበሉን ከም ዝቆጻጸሩን የሰልጥኖም። ኣብ ዝተወሰኑ መዓልታት ስልጠና እውን ኩሉ ሰብ ከስተውዕሎ ዝኽእል ዓብዪ ለውጢ የርእዮም። ብዙሕ እንከይጸንሐ እቲ ውድድር ዝካየደሉ መዓልቲ ይኣክል እሞ ሩዲ ሓደሽቲ ሸሚዛት ኣምጺኡ ምስ ከደኖም እንድሕር ደኣ እቲ ጨዋታ ሰዓርቲ ኮይኖም ወዲኦሞ እቲ ክዳውንቲ ክወስድዎ ከም ዝኽእሉ ይነግሮም። ደስ ኢልዎም ዋላ እቲ ጨዋታ ይጀምርዎ ደኣ እምበር ሕዚ እውን ከም ቀደሞም እዮም ዘለዉ። ይካትዑን ይበኣሱን ኣይረዳድኡን። ኣነ እየ ዘጥቅዕ፣ ኣነ እየ ዘጥቅዕ ኢሎም እናተኻትዑ እንከለዉ ኣሌክስ እታ ኩዕሾ ይወስዳ እሞ ብባክፍሊፕ ብዝወቕዓ ኩዕሾ ጎል ኣቑጺሩ ሰዓርቲ ኮይኖም ይውድእዎ። ድሕሪ እዚ ሩዲ ዓወቶም ንምብዓል ናብ ሓደ ሬስቶራንት ሒዝዎም ይኸይድ እሞ ኩሎም ብጣዕሚ ደስ ኢልዎም ነይሩ። ግን ሞሪስ ኣቦኡ ኣፍ ደገ ደው ኢሉ ይጽበዮ ከም ዘሎ ክርኢ እንከሎ ብጣዕሚ ይሓዝን። ኣቦኡ ብምርኣዩ እውን ክንድኡ ኣይተሓጎሰን። ንሱ እውን ክሪኦ እንከሎ ጸዊዑ ናብታ መኪና የእትዮሞ ንኽልቲኦም ማዕረ ክንደይ ከም ዝናፈቖም እናነገረ ይቅርታ ይሓቶ። ድሕሪኡ እታ ናይ ቀደም ኩዕሽኡ ሂቡ ንኽዕረቑ ይሓቶ እሞ ሞሪስ ግን ኣቦኡ ይቕረ ክብሎ ድሉው ስለ ዘይነበረ እታ ኩዕሾ ሒዙ ካብታ መኪና ወፂኡ ይኸይድ። እቲ ምሸት ንሱ ከምቲ ኩሉ ግዜ ንኽስልጥኑ ናብቲ ሞል ይኸዱ። ሩዲ እውን ዋላ ሎማዓንቲ ሰዓርቲ ኩኑ ደኣ እምበር ተጋጠምትኹም ድኹማት እዮም ነይሮም። ካልኦት ሓያላት ጋንታ ክትገጥሙ ከለኹም እውን ከም ሎማዓንቲ ዕድለኛታት ዘይክትኮኑ ትኽእሉ ኢኹም ኢሉ ስልጠንኦም ንኽቕጽሉ የገድዶም። እቶም ቆልዑት እውን ኩሉ ዝተኸኣሎም ከም ዝገበሩ ቃል ይኣትዩሉ እሞ ድሕሪ ዝተወሰነ ግዜ እቲ ሻልሻይ ዙር ናይ ምልመላ ጨዋታ ይጅመር። ኣብዚ ዙር እዚ ንእሽተይ ምምሕያሽ ዋላ ይሃልዮም ደኣ እምበር ኣሌክስ፣ ካትሪናን ሞሪስን ነታ ኩዕሾ ኣብ ተመሳሳሊ ሰዓት ይኸዱ ስለ ዝነበሩ ይጋጭዮም ነይሮም። ምንም ድማ ክረዳድኡ ኣይከኣሉን። ግን ኩሎም ከይሓሰብዋ እታ ኩዕሾ እናተንከራረየት ናብቲ ጎል ትኣቱ እሞ ሕዚ እውን ብዘይተጸበይዎ ዓወት ሰዓርቲ ኮይኖም ይውድእዎ። ድሕሪ ዝተወሰኑ መዓልታት እቲ ናይ መጠረሻ ናይ ምልመላ ግጥም ስለ ዝነበሮም ከም ዝስዕሩ ምንም ኣይተጠራጠሩን። ግን ካትሪና ክገዝኣ ክትወፅእ እናተጓየየት እንከላ ኣቦኣ ሩፍ ጠጠው የብላ እሞ ኩዕሾ ጠጠው ንኽተብልን ቴኒስ ንኽትላመድን ይነግራ። ግን ንሳ ከይሰምዐቶ ጎያ ትወፅእ እሞ ናብቲ ስታድየም ትኸይድ። ሎማዓንቲ መጋጥምቶም ሓያላት ስለ ዝነበሩ ኣሰልጣኒኦም ሩዲ ኣኪቡ ሎማዓንቲ ከም ካልእ ግዜ ነንግልኹም ከይትጫወቱ ብሓባር ኮንኩም ከም ጋንታ ተጋጠሙ ኢሉ ይነግሮም። ግን እቶም ተጋጠምቶም ብጣዕሚ እዮም ሓያላት ነይሮም። ደቃይቕ ከይጸንሑ ጥራይ ክልተ ተኸታተልቲ ጎላት የእትዩሎም። ኣብታ ሰዓት ንሳ ኣቦኣ ንካትሪና ዝኾነ ሩፍ ናብቲ ቦታ ኩዕሾ ክርኢ ይመጽእ እሞ ከም ዝመጸ ምስ ርእየቶ ብጣዕሚ ንፍዕቲ ኩዕሾ እግሪ ተጫዋቲት ምዃናን ዓቕሚ ከም ዘለዋን ንምርኣይ እታ ኩዕሾ ብመንጎ ብዙሓት ተፎኻኸርቲ ኣሕሊፋ ናይ ኩላቶም ሞራል ዘለዓዕል ጎል ተእቲ። ብዙሕ ከይጸንሐ ፔናልቲ ይወሃቦ እሞ ሞሪስ ወቒዑ ጎል ከእቲ እንከሎ 2-2 ማዕረ ይኾኑ። ድሕሪ ዕረፍቲ እቶም ጋንታ ዝበለጹ ስትራቴጂ ክኾኑ እሞ ኩዕሾ እናተቐባበሉ ይጸንሑ። ካትሪና ንኣሌክስ ኩዕሾ ትቐብሎ እሞ ብባክ ፍሊፕ ከምቲ ኩሉ ግዜ ዝገብሮ ጎል የቑጽር። ከምዚ ኢሎም ሰዓርቲ ኮይኖም እቲ ጨዋታ ይውድእዎ እሞ ናብ ፋይናል ይወቕዑ። ብዓወቶም ተሓጒሶም ከምቲ ኩሉ ግዜ ዝገብርዎ ክዘናግዑ ናብቲ ሞል ይኸዱ እሞ ኣብኡ ማርክና እቶም ኣፕሊኬን ጋንታ ይረኽብዎም። ማርክ እናሰሓቐ ዋላ ናብቲ ፋይናል ተበጻሕኩም ካባይ ክትሓልፉን ከምቲ ናይ ቅድሚ ሕጂ 0-12 መሪሕ ክስዕረኩም እየ ኢሉ ናብ ህልኽ የእትዮም። ኣብታ ሰዓት መን ብሓቂ ከም ዝበልጽ ንምፍላጥ እታ ኩዕሾ ን5 ደቂቓ ሒዝዋ ዝጸንሐ ጋንታ ይስዕር ብዝብል ውድድር ይጅምሩ። ሞሪስ እታ ኩዕሾ ካብ ማርክ መንጢሉ ነቶም ኣዕሩኽቱ ይሰደሎም። እንከይደንጉየ ድማ እቲ ሞል ዓብዪ ናይ ኩዕሾ መጫወቲ ስታድየም ይቕየር። ክልቲኦም ጋንታታት እታ ኩዕሾ እናተመናጠሉ ነናብ ባዕሎም እናተሓላለፉ ኣሌክስ ይቕበሎም እሞ ሒዝዋ ንደገ ይወጽእ። ጋርድታት እቲ ሞል እውን እቶም ቆልዑት ስለ ዝተረበሹ ንኽሕዝዎም እናጎዩ ስዒቦምዎም ካብቲ ሞል ይወጹ። ግን ልዑል ናይ ፓርኮር ብቕዓት ዝነበሮ ኣሌክስ ብቶም ጋርድታት ክተሓዝ ኣይከኣለን። እታ ኩዕሾ ከይተመንጠሉ እተን 5 ደቂቓ ንምምላእ ሞሪስ ምስ ኣዕሩኽቱ እታ ኩዕሾ እናተቐባበሉ ኣብ መንጎ ህዝብን ሰባትን የመሓላልፍዋ። ኣብ መጠረሻ ኣሌክስ እታ ኩዕሾ ንላዕሊ ይወቕዓ እሞ ማርክና ሞሪስ ክሕዝዋ ይነጥሩ። እዚ ሓዛ ሰብ ግን ሞሪስ ስለ ዝኾነ እቲ ጨዋታ ሰዓርቲ ኮይኖም ይውድእዎ። ሞሪስን ኣዕሩኽቱን እቲ ጨዋታ ብምስዓሮም ተሓጒሶም ዋላ ይንበሩ ፖላዊስ ተጸዊዖም ስለ ዝነበሩ ናይ ግድን ክሃድሙ ነይርዎም። ኣብቲ ከተማ እናተንቀሳቐሱ እንከለዉ ብጣዕሚ ተሓጒሶም ስለ ዝነበሩ እየን ንማክስ ከማኻ ኣብዚ ትምህርቲ ቤት ሓሪፍ የለን፣ ግን እቲ ብዛዕባኻ ዝውረ ሓቂ ድዩ ኢሉ ይሓቶ እሞ ንምንታይ ምዃኑ ማክስ ሓንቲ ቃል እንከይመለሰ እናጎየ ኣሕዲግዎም ይኸይድ። እቶም ካልኦት ኣዕሩኽቶም ድማ እንታይ ከም ዝፍጠርሎም ከይተረድኦም እናኸደ ስቕ ኢሎም ይርእይዎ። በቲ ወገን ናብ ናይ ካትሪና ገዛ ክንከይድ እንከለና ኣቦኣ ሩፍ ኣብ ልዕሊ ሩዲ ሕንኡ ንምፍዳይ ጋንትኡ ከም ዝስዕሩ ርግጸኛ ንምዃን ነቲ ዳኛ ጉቦ ሂቡ ንሱ ሰዓራይ ከም ዝኸውን ርግጸኛ ንምዃን ይሞክር። እዚ ኩሉ እንትፍጠር ኣዲኣ ንካትሪና ብሪዲ እናሰምዐት ትጸንሕ እሞ ግን ሰብኣያ ክተኾሪ ስለ ዘይደለየት ሱቕ ክትብል ትመርጽ። እዚ ኩሉ ከም ዝፍጠርሎ ወረ ዘይብሉ ሞሪስ ናብ ናይ ኣሌክስ ገዛ ይኸይድ እሞ ዓንትዎ ንምንታይ ኢኻ ኮሪኻ ኢሉ ይሓቶ። ኣሌክስ እውን ንነዊሕ ግዜ ሓቢእዎ ዝነበረ ምስጢር ከካፍሎ ይግደድ። ሓደ ግዜ ኣብቶም ኣፕሊኬን ዝበሃሉ ዓበይቲ ጋንታ ተጫዋታይ ነይሩ። ወሳኒ ጨዋታ ኣብ ዝነበረሉ መዓልቲ ግን ኣዲኡ ናብ እስር ቤት ከይዳ ንሰብኣያ ክተፍትሕ ስለ ዝነበረት ንንእሽተይ ሓው እናሓለየ ኣብ ገዛ ንኽትጸንሕ ትነግሮ። ግን ኣሌክስ ኣብቲ ጋንታ ዝነበሮ ቦታን እቲ ጨዋታ ከምልጦን ስለ ዘይደለየ ንሓዉ ኣብ ገዛ በይኑ ሓዲግዎ ናብቲ ጨዋታ ይኸይድ። እቲ ጨዋታ ንሱ ብዘእተዋ ጓል ሰዓራይ ኮይኑ ወዲእዎ። ንገዛ ክምለስ እንከሎ ግን ኣምቡላንስን ናይ ፖሊስ መኻይንን ከቢቦሞ ይጸንሑ። ለካ ሓዉ ብሓደጋ መኪና ሞይቱ። ካብቲ መዓልቲ እሱ ንደሓር እውን ነብሱ ይቕረ ክብል ኣይከኣለን። ሞሪስ ሓዚኑሉ ከጽናሕንዖ ይሞክር፣ ግን ኣሌክስ ብጣዕሚ ሓሪቑ ስለ ዝነበረ ደጊሙ ኩዕሾ ክጫወት ከም ዘይደሊ ነጊርዎ ሓዲግዎ ይኸይድ። ብጽባሒቱ እቲ ንግሆ ንዝነበሮም ግጥም እናተዳለዩ ዋላ ይጽንሑ ደኣ እምበር ኣሌክስ ኣይመጽን። ሩዲ ድማ ኣመና ተጨኒቑ ስለ ዝነበረ ነቲ ብዙሕ ዓቕሚ ዘይብሉ እየን ከእትዮ ይውስን። እየን ደስ ኢልዎን ተጫዋታይ ብምዃኑ ተሓጒሱን እናጎየ ናብቲ ግጥም ይኣቲ። ኣብ መንጎ እዞም ክልተ ጋንታታት ዝነበረ ጨዋታ ካብ መጀመርያ ጀሚሩ እዩ ፈታኒ ነይሩ። ኒኮ ጎል ንኸእቲ እናቐረበ ይጸንሕ እሞ ብድሕሪት ሓደ ዓንቂፎ ክወድቕ እንከሎ ግን እቲ ዳኛ ምንም ኣይበለን። ምንም ከም ዘይተፈጠረ ድማ እቲ ጨዋታ ንክቕጽሉ ይነግሮም። እቲ ጨዋታ ክቕጽል እንከሎ እቶም ኣፕሊኪን ዝበሃሉ ጋንታ ብዘይ ምቁራጽ ፋውል ይፍጽሙ ነይሮም። ግን እቲ ዳኛ ዓይኒ ዓሚቱ ምንም ከም ዘይተፈጠረ ጨዋታኦም ንክቕጽሉ እዩ ዝነግሮም ነይሩ። ይኹን ደኣ እምበር ናይ ሞሪስ ጋንታ ንእሽተይ ጌጋ ክፍጽሙ እንከለዉ ተጓይዩ እታ ፊስካ ዝወቅዕ። ኣፕሊኬን እውን ብዝተዋህቦም ዕድል ተጠቒሞም ሓደ ጎል የቑጽሩ። ድሕሪ እዚ ከትሪና ክተጥቅዕ እናጎየየት ኩዕሾ ትወቅዕ እሞ ግን እቲ በረኛ ሓያል እዩ ነይሩ። ድሕሪ ደቓይቕ ድማ ሞሪስ እናሽክዐ ይቐርብ እሞ ከትሪና በይና ከም ዘላ ዋላ እናርአየ ንዓኣ ኣብ ክንዲ ምስዳድ እታ ኩዕሾ ባዕሉ ይወቕዓ። ግን እታ ኩዕሾ ኣምፖል ወቒዓ ስለ ዝተመለሰት 1-0 ተሳዒሮም ይውዳእ። ኣብ መንጎ እቲ ኩዕሾ ክርእዩ ዝመጹ ሰባት ኣዲኣ ንካትሪና ብሪደላ ብናይ ጓላ ጻዕርን ናይ ኩዕሾ ብቕዓትን ብጣዕሚ እያ ትኾርዕ ዘላ። ግን ድማ ዝተሳዕሩ ሰንኪ እቲ ጉበኛ ዳኛ ምዃኑ ስለ እትፈልጥ ኣመና ትርበሽ። ኣብቲ ገዛ ናይ ዓወቶም ምድላው ክገብሩ እንከለዉ ብሪዲ እቲ ዕድል ተጠቒማ ንሮፍ ንጓልና ክትጫወት ትፈቕደላ ዲኻ ኢላ ትሓቶ። ንሱ ግን ጋእ ሰጋእ ከይበለ ከም ዘየጫውታን ናብ ጋንትኡ ጓል ትበሃል ከም ዘየቕርብን ይምልሰላ። በቲ ወገን ንሞሪስ ነገራት ይከብድዎ እምበር ምንም ኣይሕሹሉን ዘለዉ። ኣቦሓጎኡ ሰንኪ እቶም ቆልዑት ኣብኡ ክጫወቱ ምፍቃዱ ካብቲ ስርሑ ይባረር። ኣዲኡ ኒያ እውን ብዙሕ ዝኽፈል ግብርን ናይ ካልኦት ልቓሕን ስለ ዝነበራ ኣመና እያ ተጨኒቓ ነይራ። ሞሪስ ገዛ ክመጽእ እንከሎ እውን እቲ ጨዋታ ከመይ ነይሩ ኢላ ትሓቶ እሞ ብጣዕሚ ተናዲዱ መጺኺ ተትርእዮ ምፈለጥኪ ነይርኪ ከይትዛረበኒ ኢልዋ ናብ ክፍሉ ይኸይድ። ኒያ እንታይ ከም ትገብር ጠፊእዋ ኣብ መሬት ኮፍ ኢላ እናበኸየት እንከላ ኣብ ኣፍ ደገ ናይ ሆል ድምጺ ትሰምዕ። ሆል ናብቲ ኣፍ ደገ መጺኡ ይቅርታ ይሓታ እሞ ንሞሪስ ክዛረቦ ከም ዝደሊ ይነግራ። ለካ ሰበይቱ ንሩፍ ዝኾነት ብሪዲ ነቲ ዳኛ ጉቦ ከም ዝሃቦን እቲ ጨዋታ ብስርዓት ከም ዘይተወደአን ስለ ዘጋለጸት እቶም ኣፕሊኬን ዝበሃሉ ጋንታ ካብቲ ጨዋታ ተባሪሮም እቶም ዳቬል ኪክር ዝበሃሉ ናይ ሞሪስ ጋንታ ድማ ካልኣይ ዕድል ከም ዝወሃቦም የስምዖ። ሕዚ ደጊሞም ምስ ናይ ኣቦኡ ሆል ሆልቲቭ ዝበሃሉ ጋንታ ናይ ምጭዋት ዕድል ከም ዘለዎ ድሕሪ ምንጋር ንሰበይቱ ይቅርታ ሓቲቱ ስድርኡ ደጊሙ ንምእካብ ዕድል ንኽትህቦ ይሓታ። ሞሪስ ኣብ ክፍሉ ኮይኑ ኩሉ ዝበሃል ነበረ እናሰምዐ ድሕሪ ምጽናሕ ብጣዕሚ ተሓጒሱ ንካትሪና ክነግራ ብመሽኮቱ ብመሳልል ወሪዱ ይኸይድ። ንካትሪና ረኺቡ ንኹሉ ዝገበሮ ነገር ይቅርታ ሓቲቱ እቲ ጋንታ ደጊሙ ንምምስራት ናታ ሓገዝ ከም ዘድልዮ ይነግራ እሞ ፍቓደኛ ኮይና ብቲ መሳልል ትወርድ። ክኸዱ ክብሉ ግን ማርክ ይመጽእ እሞ መንገዶም ይዓጽዮም። ብዙሕ እንከይጸንሑ ባእሲ ይጅምሩ እሞ ሞሪስ ብሰንኪ ምንኣሱ ዋላ ብደንቢ ይቀጥቀጥ ኣብ መጠረሻ ሓንቲ ግዜ ቦክስ ኣፍንጭኡ ወቒዑ ደጊሙ ይሰብሮ። ድሕሪኡ ምስ ካትሪና ኮይኖም ነቶም ካልኦት ኣባላት ጋንትኡ ንምርካብ እናጎዩ ይኸዱ። በቲ ወገን ሩዲ ጋንትኡ ብናይ ሩፍ ጋንታ ደጊሞም ስለ ዝተሰዓሩ ሓዚኑ እናሰተየ ይጸንሕ። መጠረሻ እውን ብእግሩ ንገዝኡ ይኸይድ። ግን ኣብቲ መንገዲ ሰንደልደል እናበለ ሽጋራ ክልኩስ ናብ ጽርግያ ይኣቲ እሞ መኪና ገጫቶ ናብ ሆስፒታል ይኣቲ። ዝቕጽል ንግሆ ሞሪስ እቲ ዜና ይሰምዕ እሞ ምስቶም ኣዕሩኽቱ እናጎየ ይኸይድ። ሩዲ ዕድለኛ ኮይኑ እቲ ሓደጋ ቀሊል እዩ ነይሩ። እግሩ ዋላ ይሰበር ደኣ እምበር ካሊእ ምንም ችግር የብሉን። ብዛዕባ እቲ ሩፍ ዝኸፈሎ ዳኛን ሕጂ ደጊሞም ክጫወቱ ምዃኖምን ንሩዲ ክነግርዎ እንከለዉ ድማ ብጣዕሚ ይሕጎስ። ኣድላይ ዝበሃል ኩሉ ዓይነት ሓገዝ ከም ዝገብረሎምን ከም ዝስዕሩን ድማ ይነግሮም። ግን ሰንኪ ኣብ እግሩ ናይ ከቢድ ጉድኣት ናብቲ ስታድየም ክመጽእ ኣይኽእልን። እቶም ቆልዑት ግን ብዘይ ዳኛኦም ምጭዋት ስለ ዘፍርሖም ኣመና ይጨናነቑ። ግን ሞሪስ እቲ ችግር ንምፍታሕ ሓንቲ ጽብቕቲ ሓሳብ የምጽእ። በቲ ወገን ሆል ንጋንትኡ ኣሰልጢኑ ይውድእ፣ ግን ብዛዕባ ሰበይቱን ወዱን ምሕሳብ ከቋርጽ ኣይከኣለን። እቲ ቅድሚ መዓልታት ዝገበሮ ነገር ማዕረ ክንደይ ከም ዘናስሖ ግልጺ እዩ። ብዙሕ እንከይጸንሐት ኒያ ናብቲ ስታድየም እናኣተየት ይሪኣ እሞ እናጎየ ከይዱ ይቅርታ እናሓተተ ደጊማ ዕድል ንኽትህቦ ብተደጋጋሚ ይሓታ። እንከይሰምዐቶ ሱቕ ክትብል እንከላ ሩዲ ኸ ናበይ ከይዱ ኢሉ ይሓታ እሞ እሱ ሓሚሙ ሆስፒታል ከም ዝኣተየን ንሎማዓንቲ ናይቲ ጋንታ ኣሰልጣኒት ንሳ ከም እትኸውንን ተረድኦ። እቲ ጨዋታ ንኽጅምር ደቓይቕ ምስ ቀረዮ ግን ኣሌክስ ምስ ኣቦኡ ይመጽእ እሞ ደጊሞም ናብቲ ጋንታ ንኸእትይዎ ይልምኖም። እቶም ኣዕሩኽቱ እውን ጋእ ሰጋእ እንከይበሉ ኢዶም ከፊቶም ይቕበልዎ እሞ ማሊኡ ክኽደን ይድርብይሉ። ኣብታ ሰዓት ንሳ ኒያ ናብ ሩዲ ትድውል እሞ ብስፒከር ጌራ ንኹሎም ቆልዑት ተስምዖም። ንሙሉእ ጋንትኡ ጽቡቕ ድሕሪ ምምናይ ንሞሪስ ጋንታኻ ብደንቢ ጌርካ ምርሓዮም ኢሉ ቃል የእትዮ። እቲ ዳኛ ፊስካ ይነፍሕ እሞ እታ ናይ መጠረሻ ዝጽበይዋ ነበሩ ጨዋታ እውን ትጅምር። ሩዲ ንኒያ ብስልኪ ገይሩ ኢንስትራክሽን ክህባ ይሞክር፣ ግን ከዓ ንሳ ብዛዕባ ኩዕሾ ትፈልጦ ነገር ስለ ዘይብላ ነቶም ቆልዑት ካብቲ ዝነበርዎ ዝበለጸ ተደናብሮም። ናይ ሆልተር ጋንታ ሓንቲ ጎል ኣእትዮም እቲ ጨዋታ ክመርሕዎ እንከለዉ እውን ነገራት እናኸፍኡ ይመጹ። ብዙሕ እንከይጸንሐ ኣብ ጥቓ እቲ ጎል ፋውል ይፍጸም እሞ እቶም ናይ ሆል ጋንታ ቅላዕ ይወሃቦም። ሞሪስን ኣዕሩኽቱን ክከላኸልዎ ዋላ ክንዲ ዝተኻእሎም ይሞክሩ ደኣ እምበር ኣይተሳኽዐሎምን። ካልኣይ ጎል ድማ ይምርሑ። ድሕሪኡ ዕረፍቲ ይወጹ እሞ ኒያ ከመይ ገይራ ሓቦ ከም ተትሕዞምን እንታይ ኢላ ከም ትመኽሮምን ምንም ኣይትፈልጥን። ድሕሪ እዚ ሩዲ እቲ ጨዋታን ስትራቴጂን ከም ምግቢ ምስራሕ ጌርኪ ሕሰብዮ ኢሉ ይነግራ። ኒያ እንታይ ከም ትገብርላን እንታይ ከም ትብላን ዋላ ይረድኣያ ነቶም ቆልዑት ትእክቦም እሞ ሕምባሻ ክትስንክቱ ናብ ሕሩጭ ሰለስተ እንቋቑሖ ከም ተእትዩለኹም ጌርኩም ሕሰብዎ። እንቋቑሖ ሴርካ ናብ ሕሩጭ ምሕዋስ መቸስ ኣይከብደኩምን ኢላ ክትነግሮም እንከላ እቶም ቆልዑት ትብሎምላ ስለ ዘይተረድኦም ተደናዊሮም ይጥምትዋ። ሞሪስ ግን ብናይ ባዕሉ መንገዲ ተርጒምዎ ስለ ዝነበረ ሰለስተ ተጫወቲ ኣብ መጥቃዕቲ መድቡ እያ ትብለና ኣላ ኢሉ ንኹላቶም የረድኦም። እታ ፕላን ኩላቶም ስለ ዝፈተይዋ ሞሪስ፣ ካትሪናና ኣሌክስ ተወሲኽዎም መጥቃዕቲ ይኾኑ። እቶም ዝተረፉ ኣባላት እቲ ጋንታ ድማ ብድሕሪት ኮይኖም ይከላኸሉ። ሕዚ እቶም ጋንታ ብጣዕሚ ተረዳዲኦምን ተናቢቦምን ይጫወቱ ስለ ዝነበሩ ጥሒሶሞም ንቕድሚት ይሓልፉ። ንኣሌክስ ክሕልፉሉ እንከለዉ እውን ከምቲ ኩሉ ግዜ ዝገብሮ ብባክ ፍሊፕ ናይ መጀመርያ ጎል የቑጽር። ስትራቴጂኣ ከም ዝሰርሐሉ ዝፈለጠት ኒያ ብጣዕሚ ተሓጒሳ ምግቢ ምኽሻንን ኩዕሾ ምጭዋትን እናሓዋወሰት ምኽርታት ትህቦም። ሞሪስ ድማ ይመስል እዩ ብዝበሎ ቋንቋ ናብ ኩዕሾ እናተርጎመ ነቶም ካልኦት ኣዕሩኽቱ ይነግሮም። ድሕሪ ደቓይቕ ኣሌክስ እቲ ናይ ፓርኩር ዓቕሙ ተጠቒሙ እናተገላበጠ ንኹሎም ብምሕላፍ ካልኣይቲ ጎል የቑጽር። ክልቲኤን ጋንታታት ሕጂ ማዕረ ስለ ዝኾና ደቂቓ ከይተወድአ ሳልሰይቲ ጎል ንምእታይ ኩላቶም ይጓየዩ ኣለዉ። እናተሻኽዑ ጸኒሖም ሞሪስ እታ ኩዕሾ ክሕዛ እንከሎ እውን ከምቲ ኩሉ ግዜ ዝገብሮ ናብ ሕልሚ ቀትሪ ይኣቲ እሞ ኣብ ዋንጫ ዓለም ፋይናል ዝጫወትሉ እናመሰለ ይረኣዮ። ግን ከምቲ ካልእ ግዜ ዘይኮነ ናብ ጎል ተጓይዩስ ናብ ካትሪና እዩ ኣሕሊፍላ። ካትሪና እውን ኣብ ጽቡቕ ቦታ ስለ ዝጸንሐት እታ ሳልሰይቲ ጎል ብምእታይ እቲ ጨዋታ ሰዓርቲ ኮይኖም ይውድእዎ። ኩሉ ሰብ ተሓጒሱ እዩ ዝስዕስዕ ነይሩ። ሆል ዋላ ጋንትኡ ተሳዒሮም እንከለዉ ስድርኡ ሰዓርቲ ብምዃኖም ተሓጒሱ ስለ ዝነበረ እናጎየ ከይዱ ምስኦም ይጭፍር። ኣብ መጠረሻ ዋንጫኦም ተቐቢሎም ሞሪስ ናብ ካትሪና ይኸይድ እሞ እታ ዘእተየታ ጎል ትፍለ ከም ዝነበረት ይነግራ። ንሳ እውን ንሱ ስለ ዘሕለፈላ እምበር ከም ዘይመእተየታ ትነግሮ። ኣብ መጠረሻ እውን ድሕሪ ክንደይ ክትዕን ዘይምርድዳእን እቲ ጨዋታ ሰዓርቲ ኮይኖም ስለ ዝወድእዎ ልዕሊ መጠን እዮም ሕጉሳት ነይሮም። ሞሪስ ናብ ሕልሚ ቀትሩ ተመሊሱ ንነብሱ ስታድየም እናረኣናዮ ፊልምና ይውዳእ። ፈቲኹምዎ ክትኮኑ ተስፋ ይገብር። ሓሳብ ርእይቶኹም ኣብ ኮመንት ምግዳፍ፣ እዚ ቪድዮ ድማ ላይክ ምባል ከይትርስዑ። ንለቆም ፊልምታት ከየምልጥኹም ንኽልቲኤን ቻናልና ሳብስክራይብ ግበሩ። ደጊምና ክሳብ ንራኸብ ሰናይ ጻንሒት።